شكرا، شكرا أستاذ ነጋሽ ዑስማን። ይኣክል፣ ኢናፍ። እንታይ እዩ ብዓረብ ከ ኣላ? ብዓረብ ክንብላ ኢና ማለት እያ። كفاية، كفاية። ያ፣ ኦኬ፣ ክንቅጽል ኢና። ኤርትራ 22። ኤርትራ 22። ኦኬ፣ شكرا ሓይሊ መንእሰይ። إن شاء الله مسموع، في صوت؟ ኦኬ፣ شكرا جزيلا ሓይሊ መንእሰይ። ሰላማት أستاذنا ነጋሽ ዑስማን። إذا سمحت لي ممكن أنا حسأل السؤال بالعربي، ممكن للروم ممكن تترجمه بحكمك إنك أنت تتمكن من كل اللغات يعني. أهلا وسهلا بك. إذا كانت بالعفر كمان كان حتكون لا، أيضا. سؤالي أستاذ ነጋሽ ዑስማን، تعليقك في مسألة انسحاب تنظيم العفر البحر الأحمر عن المجلس الوطني. في دي كنت شوية تعليق، ما هو سبب انسحاب تنظيم العفر البحر الأحمر من المجلس؟ واحد السؤال. من خلال تعليقك في هذا الموضوع أيضا عن الفقرة حق تقرير المصير للقوميات، أيضا كان لديك تعليق وتحدثت عن أحزاب جديدة، عن العفر يتفاهمون عن حذف مسألة حق التقرير المصير. ممكن توضح لنا هذه النقاط عشان نكون على بينة؟ شكرا جزيلا. مايك فري. ኦኬ፣ ክልተ ሕቶ እየን። أولا شكرا أخونا ኤሪትሪያ 22። ክትርጉመን እሞ ቅድም ኣድሚን ዳሕራይ ከብለን። እታ ቀዳመይቲ ሕቶሲ ቅድሚ ገለ ዝሃብካዮ መግለፂ ነይሩ እሞ፣ እንታይ እዩ እቲ ምኽንያት ናይ ዴሞክራሲያዊ ውድብ ዓፋር ቀይሕ ባሕሪ ስሒቦም ኣይሰሓቡን ዝብል ካብዚ ባይቶሲ ብዛዕባኡ እንታይ እዩ እቲ ምኽንያት ኢልካ ተብሎ ትገልፆ ዝብል እዩ። ካልኣይ እውን እንታይ ኢልካ ነይርካ ይብል ኣሎ ወይ ተባሂሉ ብዛዕባ እቲ መሰል ርእሰ ውሳኔ ናይ ብሄራት ዝብል ኣብቲ ቻርተር ነበረሲ፣ ገለ ሓደሽቲ ውድባት ወይ ናይ ዓፋር እሶም እውን ነቲ ክወፅእሲ ተረዳዲኦምሉ እዩ ኢልካ ነይርካ። إن شاء الله أخونا ኤሪትሪያ 22، ترجمتها كويس؟ عشان ما أديني بس واحد واحد، الله يخليك. سؤالك كده هو؟ نعم، بارك الله فيك. أوكي. أولا يا أخي الكريم، ذات هذا الكلام أنه أشكرك جزيل الشكر أنه أثرت هذا الموضوع، لأنه كان فيه محاولة، ما يعني تقويل ما لم أقوله أنا يعني. أول شيء عشان بس نبدأ من ناحية التنظيم الديمقراطي لعفر البحر الأحمر، تنظيم مناضل، تنظيم، أنا كتنظيم جبهة الإنقاذ تربطني مش على علاقة نداد وطيدة وعميقة، ما بس كلام. نحن في ساحات بمواجهة مع النظام الدكتاتوري سقط لنا شهداء، وهذا مواقفه تجاه ما عرض له تنظيمنا كان مواقف مبدئية لهذا التنظيم. ده من جانب يعني علاقتي بهم وكتنظيم ولا كنقاش يعني مع الإخوة في هذا التنظيم وقيادته المناضلين يعني. ده واحد. اثنين، هم حضروا في اجتماع شري. كل القضايا اتفقنا عليها. في الآخر بشكل واضح قالوا، هم ما قالوا نحن انسحبنا من المجلس، لكن قالوا لازم الهيئة، اللجنة التحضيرية، الله يخليك اسمعوني كويس في الكلام ده، اللجنة التحضيرية والتنفيذية الموجودين، هذه القيادة الموجودة دي ما حيقدروا يوصلونا إلى المؤتمر. خلونا نعمل لجنة ونتفق وندخل إلى المؤتمر. وكان يشير ذاته، "أنت وأنت يا أخي، اسحبوا، حتى استقيلوا، خلوه"، كان يقول يعني. بقى نحن الخلاف هنا حصل. قلنا لهم: "نحن ليست من مهمة التنظيمات السياسية أن تلغي أو تغير هيئة من الهيئات أو الهيئات بتاع المجلس، لأنه لسنا مخولين في ذلك." رجاء اسمعوني كويس، لسنا مخولين، لأنه ليست من مسؤوليتنا، هي مسؤولية المجلس الوطني مجتمعا في اجتماعه يقدر يغير في هيئات، يغير. التنظيمات السياسية هي جزء من المجلس الوطني وليست كل المجلس الوطني. ممكن هي يعني تحاول تقنع الإخوة اللي موجودين في التحرير، يكون في المكتب التنفيذي، إنه يستقيلوا أو يغيروا، لكن ما تقدر تشيل هيئات وتدخل المؤتمر. بالتالي وين كان المبرر؟ نحن ما دام اتفقنا في التقييم، اتفقنا في مسألة البرامج المستقبلية، اتفقنا أهمية الدخول إلى المؤتمر كلنا يعني. إذن نحن نعمل لجنة تنسيقية من التنظيمات تتابع عمل هذه اللجنة، لكن الإخوة في التنظيم الديمقراطي أصروا على هذا الموقف. ثم انتقل الحوار إلى أديس أبابا، أيضا استمروا في نفس هذا الموقف يعني. بالتالي التنظيمات ال18 قررت أنه حتواصل المسألة، لأنه أولا ليس لها حق في إلغاء هيئات بتاع المجلس. اثنين، حصل توافق أصله وتقييمات مشتركة، بالتالي قررت الحضور. هنا هم ما واصلوا، الثلاثة أطراف كانوا كونوا مع تنظيم بتاع الشباب جبهة أخرى، وهم موجودين في الوسط، التنظيم الديمقراطي. الآن من هذا المنبر أدعو الإخوة في التنظيم الديمقراطي لعفر البحر الأحمر أن يكونوا أيضا جزء من هذا المؤتمر، لأنه هم من المؤسسين، من الذين ناضلوا من أجل هذا المجلس يعني، وكان دورهم أساسي في اجتماع دبر زيت يعني. عوامل أخرى تكون موجودة أنا ما عاوز أخوض فيها الآن، لكن يعني موقعهم الطبيعي هو مع المجلس هذا وفي هذا المؤتمر يعني. أما ما يقال في أشياء كثيرة، الكلام القيل والقال هذا، أنا يعني لا أود الدخول فيه. هذا التنظيم سيظل إن كان موجودا الآن في هذا المؤتمر سأظل أحترمه، وإن كان خارجه سأظل أحترمه. ليس هذا فحسب يعني، حتى يعني في إطار الحراك العفري الموجود، هم باعتبارهم جزء من إريتريا يعني، زيهم وزي الآخرين يعني، في تعدد في القوى السياسية موجودة، لكن دائما نحن كجبهة إنقاذ نكون أو كنقاش، أنا دائما كنت أنصح التقارب بيناتهم، عدم تصعيد الموقف، ونحن كنا دائما لقاءاتنا معهم مفتوحة ومستمرة يعني. بالتالي يعني هذا الموضوع ده. الموضوع الآخر، أنا سمعت مرة ثانية التسجيل بالمناسبة، الكلام اللي حاولوا ناس يقولوني لم أقول يعني. أنا قلت في تفاهم بين أخونا عيسى، أحمد عيسى سام في الإرسال المباشر لما كنا. أنا إيش اللي حصل ده؟ والله أنا شخصيا اكتشفت مؤخرا، رغم أنه قرأت الميثاق، رغم أنه في شيرة نحن راجعنا هذا الميثاق، ما أثير هذا الموضوع ولم ننتبه له يعني. بقى هذه كان اتفاق حصل في أواسا، ونحن ذاته كتنظيم حنسعى ومع الآخرين في إنه نرجع الفقرة هذه إلى ما كانت عليه يعني. الإخوة القوى الأخرى والتنظيم أيضا كان متمسك، بل قال ما حندخل ولا ما حنكون جزء من المؤتمر إذا الفقرة هذه موجودة، حتظل موجودة في الميثاق. ده اللي قالوه يعني. وأنا قلت يا أخي نحن متفاهمين، إن شاء الله كلنا حنناضل من أجل إعادة هذه الفقرة وغيرها، لأنه لا تخص العفريين فقط ولا كده، تخص الشعب الإريتري ككل يعني. لذلك، عشان يكون، أخونا إريتريا 22، الله يخليك، إذا قاعد كلامي واضح، هو أنا لم أقل اتفقنا مع، حصل تفاهم بيننا وبين حزب لحذفها، ليس لحذف هذه الفقرة، هي حذفت لإعادتها، لأنه في رغبة بأنه هذه الفقرة تعيد، مش من التنظيم الديمقراطي لعفر البحر الأحمر ولا المؤتمر العفري، المؤتمر العفري الإريتري، بل من كل القوى الثانية، لأنه ده عملناه مع بعض تفاهمات يسموه يعني اتفاق أساسي كان حصل في، ما في حيكون في إشكال يعني. إن شاء الله يكونوا من القوميات، من المجموعات، ده حق مشروع لكلنا نناقش فيه، لا يعني فقط الإخوة في العفرين يعني. أنا أتمنى تكون الرسالة واضحة، ولكن أناشد الإخوة في التنظيم الديمقراطي لعفر البحر الأحمر أن يكونوا جزء من هذا المؤتمر مع كل ما يكون عندهم ملاحظات، لأنه هم من الذين أسسوا لهذا المجلس وتنظيم له دوره. وأنا لكن لا أهتم كثير بما يدور من كلام في المواقع التواصل الاجتماعي. هذا التنظيم يعني نحن في طرق للتواصل معهم. بنفس المستوى أيضا التنظيم الثاني مؤيد للميثاق بتاع المجلس وعاوز يكون جزء، وأتمنى الطرفين ديل كمان يتحاوروا، يصلوا إلى اتفاقات فيما، لأنه يتحرك في إطار جغرافي واحد. الحوار مطلوب بين كل الإريتريين، ليس فقط بين أبناء منطقة أو أبناء إقليم واحد يعني. ኣሕፅር ኣቢለ ክብሎ እቲ መልሲ ሲ፣ ሓደ እቲ ምኽንያታት ተባሃለ፣ ኣወለን ዝምድናና ከም ግንባር ሃገራዊ ድሕነት ምስ ዴሞክራሲያዊ ውድብ ዓፋር ቀይሕ ባሕሪ ዓሚቕ ዝምድና፣ ስትራቴጂካዊ ዝምድና፣ እዚ ዝምድና እዚ ብስቕ ኢልካ ጥራሕ ኣብ ወረቐት ዘይኮነ፣ ብሓባር ኣብቲ ናይ ፀጥታ ኣካላትን ትካላትን ዝነበርና ብሓባር ዘሰዋእናዮም ብፆት ብደም ክሳይ ብሓባር ደምና ዝፈሰሰሉ ቃልሲ እዩ። ስለዚ ነዚ ኣኽቢርና ንሪኦ። ዳሕራይ እውን ንግንባር ሃገራዊ ድሕነት ዘጋጠመ መርገፃት ከዓ እዚ ውድብ እዚ መትከላዊ ዝኾነ መርገፅ ኣብ ምድጋፍ ናይቲ ሕጋዊ ኣካይዳና መርገፅ ዝነበሮ እውን ብኣድንቆት እንሪኦ ጉዳይ እዩ። ብዛዕባ እቲ እሳቶም ስሒቦም እንታይ እቲ ምኽንያት መስሓቢኦም ዝበሃል፣ ከምቲ ዓንተወይ ዝብሎ ነበርኩ፣ ብትግርኛ እኳ ፅቡቅ ገይረ ገሊፀ፣ ብዓረብ ሕጂ እየ ገሊፀዮ። ኣብ ሽረ ተገብረ ኩሉ ነገር ምስ ወዳእና ኣብ መጨረሻ እቶም ካልኦትን ውድብ ዓፋር ቀይ ባሕርን ኣሰናዳኢ ሽማግለን ዝፈፃሚትን ክህልው የብሎምን፣ ከልግሱ ኣለዎም። ምክንያቱ ሓድሽ ውድባት ሽማግለ ቂምና ናብ ጉባኤ ገፅና ንኺድ ዝብል ነይሩ። ምክንያቱ ከእትዉን ኣይክእሉን እዮም እዚኦም ዝብል ዕግበት ነይሩ ማለት እዩ። ንሕና ከዓ ብዘየገድስ ርእቶታትና ኣብቲ ትካላት እቲ ግን ንሕና ዘቆምናዮ ትካላት ኣይኮነን። እቲ ውድባት ኣካል ናይቲ ባይቶ እምበሪ እቲ ባይቶ ኣይኮነን። ንዕኡ ዘቆመ ኣካል እቲ ባይቶ ብምሉእ ተኣኪቡ እዩ ከፍርሶን ክቕይሮን ዝኽእል። ናህና ስልጣን፣ ናህና ዕማም፣ ናህና ማንዴት ኣይኮነን ኢልና ማለት እዩ። እዚ ኣኼባ ኣብኡ ተወዲኡ ዳሕራይ መሊስና ኣዲስ ኣበባ ምዃንና እውን ኣብቲ መርገፆም ቀፂሎም ማለት እዩ። ስለዚ እቶም ካልኦት ሰለስተ ውድባት ምስ ናይ ምንቅስቃስ መንእሰያት ንዴሞክራሲያዊ ለውጢ ሓውና ወዲ ፅባሃ ዝመርሖ ማለት እዩ። እዚኦም ሓደ ግንባር ኣቂሞም፣ እቶም ናይ ዓር ከዓ በይኖም ኣብ ማእከል ኮይኖም፣ ግን እሳቶም ካብ ባይቶ ስዒብና ዘይኮነ ግን ጉባኤ በዚኦም ክንበፅሕ ኣይንኽእልን ኢና ኢሎም ኣብቲ መርገፆም ደሪቖም ጠጠው ኢሎም ማለት እዩ። እቲ ካልእ ኣካል ባጋ ናይ ግድን ነይሩ፣ እቲ ጉባኤ ክእቶ ኣለዎ። ንሕና ጥራሕ ዘይኮነ እቲ ጉባኤ ካልኦት ኣካላትን ኣባላትን ኣለዎ ማለት እዩ። ስለዚ እዚ ሕቶ እዚ ሕጂ እውን እንተኾነ ካብቶም ቀንዲ ኣገደስቲ ውድባት መስረትቲ ናይዚ ባይቶ ብሕጂ እውን ናቶም ግደ ንፅበዮ ውድብ ስለ ዝኾነ፣ ሕጂ እውን በዚ ኣጋጣሚ እዚ ካብዚ ገዛ እዚ ክቡር ገዛ እዚ ዕድሞ ብሓንሳብ ኣብዚ ጉባኤ ክንኣቱ ማለት እዩ። ካልኣይቲ ሲ ኣብ ዝሓለፈ ሲ ገለ ኢልካ ነርካ ምስ ገለ ውድብ ናይ ካልእ ውድብ ናይ ዓፋር ሲ ተረዳዲእና ብዛዕባ ኣብቲ ቻርተር ሰፊሩ ነበረ ሓደ ዓንቀፅ ኣብ ምውፅኡ እቲ ብዛዕባ እቲ መሰል ርእሰ ውሳነ ናይ ብሄራት ዝብል ነበረ። ባጋ እዚ ኖ ጌጋ ሓበሬታ እዩ። ምኽንያቱ እዚ ኣካል ናይቲ ባይቶ፣ ከም ኩሎም እቶም ደቂ እቶም ኤርትራውያን ኣብቲ ኣዋሳ ነዚ ቻርተር ኣብ ምጽዳቕ ሮል ተጻወቱ፣ እዚ ዓንቀጽ እዚ ይከላኸልሉ ክህሉ፣ ምኽንያቱ ዴሞክራሲያዊ መሰል ስለ ዝኾነ። ክሳብ ምንጻል ዝብል ኣይኮነን ዘለዎ፣ ግን ነብስኻ ምምሕዳር ኣብ ክሊ ዴሞክራሲያዊት ኤርትራ እዩ ዝብል። ዴሞክራሲያዊትን ስምርትን ኤርትራ ናይ መሰል ርእሰ ውሳኔ ናይ ብሄራትና ሕሉው ይኸውን ዝብል ከም ፕሪንሲፕል እዚ ተኸላኺሎም። እሱ ጥራሕ እውን ዘይኮነ ኢለ ማለት እዩ። ኣወለን እቲ ምስኦም ተረዳዲእና ከነውፅኣ ዘይኮና፣ ኦልሬዲ ኣውፂኦማ፣ እቲ ኣሰናዳኢት ኣውፂእዋ ስለ ዘሎ፣ ክትምለስ ኣብቲ ከምቲ ዝነበረቶ ክትምለስ ኣብታ ዝነበረቶ እቲ ዓንቀፅ፣ ሊኣኑ ናይ ምርድዳእ ናይ ልዕሊ 600 ገለን ኣባላት ጉባኤ ናይ ኣዋሳ ስለ ዝኾነ እዚኣ ኣገዳስነት ዘለዋ ዓንቀፅ እያ። ካልእ እውን ከምኡ ዝኣመሰለ ዓንቀፃት ኣለዉ፣ እሱ እውን ነብለሉ። ዳሕራይ ንዓፋር ጥራሕ ዝምልከት ዘይኮነ ንኩሉ ኣካላት ሕብረተሰብና ዝምልከት ዴሞክራሲያዊ መሰል እዩ ኢለ ማለት እዩ። ምስዚኦም ውድባት ባጋ ምስዚ ተሰማሚዕኩምሎም ዝበሃል ዘሎ ውድባት ንምምላሱ እምበሪ ንምውፅኡ ይኮናን። ኦልሬዲ ወፂኡ ዘሎ ሲ ክንመልሶ ኢና ተረዳዲእና ዝበልና። እዚ ውድብ እዚ ኣብቲ ጉባኤ ክንሳተፍን ኢና፣ ከምዚ ዓይነት ዓንቀፃት ናይ መሰላት ጉዳይ ዝጠቅስ እንተዘየሎ እዩ ኢሉ። ስለዚ ኣብዚ እውን ናይ መርገፃት ምፍልላይ የለን እሞ እዚኣ በጃኹም እዚኣ እታ ኩነታት ብሓባር ጉባኤ ነእቶ፣ ነዚ ጉባኤና ብሓባር ንዐውት እየ ኢለ እሞ፣ ምናልባት ቁሩብ ኣብቲ ዓረብ ኣንዊሐዮ ክኸውን፣ ዓንተቦይ ብትግርኛ ነዊሕ ስለ ተዛረብኩሉ እታ መልእኽቲ በፂሓ ክትኸውን ተስፋ እገብር። ወሹክረን። ሕቶ ዘቕረበ ሓውና ኤሪትሪያ 22 እያ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ። ፍቕሪ ሃገር እንተዘይተጋጌ፣ ፍቕሪ ሃገር ኣለኻ እንተኾንካ ማይክ። ኣለኹ። ኦኬ፣ ከመይ ኣምሲኹም ገዛ ኩልኹም ጋሻና? ኣነስ ብዙሕ ሕቶ ነይሩኒ፣ ግን ምስቲ ግዜ ስለ ዘይኣክልሲ ኣሕፅር ኣቢለ ዋላ እተን ክልተ ክቐርበን ማለት እዩ። ብቐዳምነት ዕላማ ናትኩም እንታይ እዩ? እቲ ዕላማ ንስርዓት ምልጋስ ድዩ ወይንስ እቲ ሃገር ምምሕዳር እዩ? እቲ ናትኩም ፊውቸር ዘሎ ማለት እዩ። ስለምንታይ ነዚ ስርዓት ንምልጋስ ብዙሓት ፓርትታት ኣይኮንኩምን፣ ውድባት ኣይመስለንን። እንድሕር ደኣ ነቲ ሃገር ክነመሓድር እዩ ዕላማ ዝኾንኩም ከዓኒ ክተብርሃልና ማለት እዩ። ኣብዚ ዘላቶ ኩነታት መሬት ከይሓዝካ ዓዲ ምምሕዳር ትሕሰብ ኣሎ እዩ፣ ንህዝቢ ኤርትራ ከይሓዝካ። መበል እታ ናይ ካልኣይቲ ሕቶይ ከዓኒ፣ እቲ ዋድባኹም ብውድብ ዝቖመ፣ ሲቪካዊ ማሕበር ዝቖመ፣ በቲ ንህዝቢ ወኪሎም ዝመፁን ዝብል ኣሎ ማለት እዩ። በዚ ከባቢ ዘለኽዎ ንህዝቢ ወኪሉ ዝመፀ ኣብቲ ውድብ የለን። ንምንታይ? ኣብቲ ናትኩም ውድብ ዝነበረ ቀንዲ ቅድሚ ክልተ ምቕላልኩም ካባኹም ወፂኦም ናይ ውድብ ኣባልኩም ንህዝቢ ንውክል ኢና ኢሎም ወከልትኹም ኣለዉ ናብኡ። እቲ ናትኩም ውድብ ብውድብኩም ሰብ ኣእቲኹም ካባኹም ወፂኡ ከዓኒ ኣነ ነፃ ሰብ ኮይነ ክኣቱ ኢሉ ከዓኒ ዝኣትዉ ሰባት ንፈልጥ ኢና። እዚ ሲ ከመይ ገይሩ እዩ ንቕድሚት ከሰጉመኩም? ንመን ምቕሻሽ? የቐንየለይ። ኦኬ፣ ጎ ኦን። ኦኬ። ኦኬ። ክቡር ሓው ፍቕሪ ሃገር፣ እታ ቀዳማይ እቲ ዕላማኹም እቲ ስርዓት ምውዳቕ ድዩ ወይስ ምምሕዳር እታ ሃገር እዩ ዝብል፣ ክልተ ኣይንሰቲ ስማይ ዘለዎ ንብፃሕ። ምኽንያቱ እቲ ሕቶ ንዓና፣ ዓንተወይ ኣብቲ መእተዊ ምናልባት ደንጊኻ ኣቲኻ ትኸውን እምበሪ፣ ብውሕዱ ከም ኣተሓሳስባ፣ ከም ሓሳብ፣ ስልጣን ናይ ህዝቢ እዩ፣ ካብ ህዝቢ ተመንዚዑ ስለ ዘሎ ናብ ህዝቢ ክምለስ ኣለዎ ዝብል እዩ እቲ ቀንዲ ንሰርሓሉ። ምኽንያቱ ንሕና ሎሚ ኤርትራ ክነመሓድር ዶ፣ ኤርትራ ንገዝእ ዶ፣ መተካእታ ናይ ስርዓት ክንከውን ዲና ኢልካ ምሕሳብ፣ ነቲ ዝሰፍሐ ኣካላት ህዝቢ ኤርትራ ዛቱ ኣብ ንጎኒ ምግዳፍ ገለ እዩ ማለት። ምኽንያቱ እዚ ባዕሉ ንዕኡ ይበቕዑን እዮም ዝብሎ ክገብር፣ ግን ሓንቲ ነገር ግን ክትህሉ ከኣ ኣለዋ፣ ርዱእ ክኸውን ኣሎ። ያኒ መሰል ኣለዋ ኣብ ሃገሩ ብፕሮግራሙ መልክዕ። ኣነ ኣለኹ ዶ? ድምፂ ኣሎ? ኦኬ። ኣነ በዚ ፕሮግራመይ መልክዕ፣ ክመሓድር ይኽእል እየ እንተ ኢሉ፣ ዋ፣ ሕቶ ኣብ ፖለቲካ ዓለም ኩሉ ግዜ ሓንቲ ነገር ክትኣምን ኣለካ። ጉዳይ ልዑላውነት፣ ዳሕራይ ከዓ ሰላማዊ ናይ ስልጣን ምቅብባል ኣብ ኤርትራ ክህሉ፣ ቅዋም ንስኻ ምስ ኣቆምካዮ፣ እቲ ሕገ መንግስቲ ምስ ገበርካ፣ ብኡ መሰረት ናይ ከመይ ኣወዳድባ ምስ ተወሰነ፣ ናይ ምውድዳር ኩሉ ኤርትራዊ መሰል ኣለዎ ማለት እዩ። ሕጂ ግን ነይዚ ሕጂ እዋን እዚ ዕማምና ኣይኮነን ንሱ። እዚ ዕማም እዚ ሕጂ ኩላና ተጠራሪፍና ዓቕምና ብሓንሳብ ጸሚድና ኣብ ኤርትራ ነዚ ስርዓት ዘሎ ቀይርካ፣ ንህዝቢ ኤርትራን ሃገር ኤርትራን ምድሓን እዩ ዝብል እቲ ዕላማ። ክሳብ ክንደይ ንሰርሓሉ ኣለና፣ ተጊህና ዶ ንቃለሰሉ ኣለና፣ እዚ ጉዳይ ምስ ትሕዝቶና ምስ ዓቕምና ዝኸይድ ጉዳይ ስለ ዝኾነ፣ ኣብል ግን እዚ እቲ ዕላማና። ክቡር ሓው ፍቕሪ ሃገር፣ ኣወዳድባኹም ሓደ ሰብ ሲ ምሳኹም ነይሩ፣ ካባኹም ተፈንጪሉ ወፂኡ እሞ ነፃ ኮይኑ፣ ነፃ ኮይኑ ደኣ ነፃ ይምፃእ፣ ፅቡቕ። ንሕና ካብ ቃልሲ ጥራሕ ኣይብኮር፣ ኣብ ውድብና ክህሉ የብሉን ጥራሕ ኣብቲ ባይቶ ዋላ ኣብ ካልእ ናቱ መሰል እዩ። ኣብ ውሱን ግዜ ምሳኻ ኣይረዳዳእን፣ ካባኻ ግን ከዓ ካብቲ ቃልሲ ኣይእለይን። ሕጂ ኣበይ እቲ ዓዲ ተትነግረኒ፣ ምሳና ኣሎ፣ ባጋ መን ኣበይ ዓዲ እሞ ንገረኒ። ፍራንክፈርት ኩም ኣለኹ። ፍራንክፈርት ኣብቲ ምርጫ ክግበር እንከሎ ኣባልኩም እንከሎስ ስሒቡስ ከም ኣባል ምእንታን ክበዝሕ ነብሱ ወኪሉ ከይዱ ማለት ናይ ህዝቢ ተባሂሉ። እዚ ሰብሲ ግን መዋእሉ ንፈልጦም ኢና፣ ኣብ ድሕነት እዮም ነይሮም። እወ፣ ግን እቲ ኣብ ፍራንክፈርት ተመሪጹ ዘሎ ሕጂ ነፃ ኣባል ውድብ ኣይኮነን። ኣብኡ እቲ ሊሳ ኣነ ስለ ዘለኒ እቲ ተመሪጹ ዘሎ ኣባል ኣይኮነን። ሰባት ዋላ ኣብዚ ብጥብቂ ተተሓሒዝዎ ዘሎ እቲ ኣሰናዳኢ ሽማግለ ዝኾነ ሕጂ እዛ ዝበልካያ ንስኻ ክቡር ሓውና ፍቕሪ ሃገር እንተ ደኣ ጭብጢ ኣለካ፣ ኣነ እዚኣ ኢሜይለይ ይጽሕፍ ኣለኹ፣ ኣብኣ ስደደለይ ሽሙን፣ ኖ፣ ኖ፣ ደሓን፣ ጽሓፍ፣ ደሓን ዋላ እታ ሽሙ። ንሕና ኣብቲ ምርጫ ዝኣተወ ኣባል የብልና፣ እቲ ሊሳ ስለ ዘለኒ፣ ባጋ እዚ እዩ እቲ ኢሜይለይ፣ ኣብዚ ስደድ ናትካ ኢሜይል፣ ንሕና ኣጻሪና ከነብሎ ኢና ማለት እዩ። እዚ ጸገም ኣይኮነን። ቅድሚ ናይ ቀደም ትብል ዘለኻ እቲ ካልእ ጉዳይ። ሕጂ ግን ነዚ ጉባኤ እዚ ቀደም እንታይ ነይሩ? ኣባል መሪሕነት ጥራሕ ክኸውን የብሉን እዩ ተባሂሉ ቀደም። ኣብ መሪሕነት ዘለዎ ኣካል ይኹን ግን ከም ህዝቡ እቲ ኣባላት ውድባት እውን ክወዳደሩ ይኽእሉ እዮም ተባሂሉ ነይሩ ሽዑ ማለት እዩ። ሕጂ ግን የላን እዛ ጉዳይ እዚኣ ከማን። ስለዚ እዚኣ ርድእቲ እያ። ስለዚ ኣባልና ይኹን ዋላ ኣባል ካልኦት ካብቶም ብሓንሳብ ዝነበርና ሕጂ ብውድብ መልክዕ ነብሶም ኩለን ሰሪዕና ዘለና ይኹኑ፣ እንተ ደኣ ጭብጢ ኣለካ ኣቕርቦ። ኣነ ፕሮሚስ ኣትወልካ ዋላ ኣብዚ ገዛ መፂና እውን ክንነግር ንኽእል ኢና፣ ከነብሎ ኢና። ኣነ ግን ዓዲ ስለ ዘለኒ ከምኡ ዝበሃል ነገር የለን። ምናልባት ንሕፀ ቀሪቡ ክኸውን ይኽእል እዩ፣ ግን ኣብዚ ብፃይና ዓብዱልዓዚዝ ሳልሕ ስለ ዘሎ ኣባል ባይቶ ኣብቲ ዓዲ ዘሎ፣ ስለዚ እሱ እውን ምናልባት ተወሳኺ ነገር ተሎ ክሕብር ይኽእል እዩ። ወዲአ ኣለኹ። ኦኬ፣ ታንክ ዩ። ካፎ፣ ካፎ። شكرا حاج المنسي. مرحبا. أوكي. مساء الخير يا جماعة كلكم. مساء الخير. شكرا، شكرا أخ ካፉ ወዲቕካ ኣለኻ። ትሰምዑ ኣለኹም ዲኹም? ካፉ ተዋጋ ምን الميكروفون يا ካፉ። ካፉ፣ ካፉ ማይክሮፎን ኣውዲቓትካ ኣላ፣ I think፣ ተዘይተጋገ። ንበይኑ ይዛረብ ከይህሉ እስከ በይኑ፣ ኦኬ፣ ኣውፂኣቶ ኣላ። ፍሪዝ ኮይኑ ጸኒሑ። ሓንሳእ እስከ ተጸመሙ። ካብ ዓንተ ወይ ከምኡ ትገብሮ ነይራ እንድያ፣ ኣብ ሪጋ ፍትን ነይሩ። ካፉ ትሰምዓኒ እንተለኻ ንበይንኻ ትዛረብ ነይርካ፣ ደሓን ካብ መጀመርታ ትሰምዓኒ ኣለኻ ካፉ? ምልክት ምሃበኒ ተመሊሱ ኣሎ። ካፉ ተመሊስካ ኣለኻ። سامعني يا أستاذ ካፉ? انت سامعني? ኦኬ። ካላስ ሓዛ፣ ማይክ ሓዛ ሕጂ ካፉ። سؤالك ما كان مسموع يا كافو. كافو لو سمعني، لو سامعني، يعني، سوري، سؤالك ما كان مسموع. تقدر تعيد السؤال لأستاذ نقاش عثمان؟ هاي، آخذ الهاتف ولا الميكروفون؟ ኦኬ፣ ኣብያቶላ ማይክ፣ ማይክ ኣብያቶላ ማለት እዩ። እወ፣ ቺርስ። ያኒ ክንማሃር ያኒ نتعلم كمان شوية። ናይ ጸዓዱ ጥራሕ እናተዛረብና። ቺርስ። ናይ ጸዓዱ ጥራሕ፣ ኢሽ ሚሽ፣ ኣይ ዱ ገለ ክንብል ጥራሕ። ያኒ ዋላ እታ ትግሬ ከማን እያ ክንጅምራ ኢና። ካፉ ኣብያቶላ እሞ ክንቅጽል ያ ጀማዓ። ክንቅጽል፣ ንሓርነት ዓንተወይ ጽሒፍካለይ፣ ግን ብግእዝ እያ ነይራ። ኣነ ከንብባ ኣይከኣልኩን፣ ኣይተሓዘን። ሃይሉ መንእሰይ። መርሓባ ኡስታዝ። ኮይኑ፣ ኣባል ናይ ባይቶ ስለ ዝኾነ ፍራንክፎርት ነይሩ እሞ ያሬት ዕድል ትህቦ። Can I have a mic? ሪጋ ሒዙ እንድሕር ኣሎ፣ ሪጋ እንድሕር ሒዙ መፂኡ። ኖ፣ ኖ፣ ካብ ኣባል ምምሕዳር እዩ። ብዛዕባ እታ ናይ ሕቶ ተሓተተት ዝያዳ ሱቕ ምልሳ ክልተ ዓንተወይ ተሓተተት ብዛዕባ ፍራንክፎርት። ኦኬ፣ እንታይ ኒክኔም ኣባል ሃገራዊ ባይቶ እዩ። ኣለላ ዓብዱልዓዚዝ ሳልሕ። ኦኬ፣ ይውሰዳ ማይክ ይሓዛ። ኦኬ። ሰላም፣ ሰላም። ይስማዕ ዶ ኣለኹ? ይስማዕ እንተለይ እስከ ምልክት ሃቡኒ ክዛረብ። ኦኬ። እቲ ድምፂ፣ ብድምፂ እኳ ፈሊጠ ኣለኹ፣ ስቲፍ ኢኻ ምስለኒ። ደሓን ሎሚ ኣግሂድካ ዝቃለሰሉ እንድዩ። ስለዚ ከይተሰከፍና ክንዛረብ ምእንቲ፣ ሓደ ኣብቲ ኣኼባ ስለ ዘይነበርካ፣ ብዛዕባ እቲ ኣኼባ ዘለካ ሓበሬታ ግጉይ ምዃኑ ክሕብረካ ፈቱ። ስለዚ ሎሚ ከይተሓባእና ክንዛረብ ምእንቲ፣ ኣብ ፍራንክፈርት ዝተኻየደ ኣኼባ ኣባል ግንባር ድሕነት ዝተሳተፈት፣ ወይ ብጋህዲ እዩ ነይሩ። እቲ ኣባል ግንባር ድሕነት ዝነበረት ዝሰሓበት ዲኹም ካብ ኮይና ዝብል ዘረባ ጽሒፍካ ርእየዮ። ቅኑዕ ኣይኮነን። መጀመርያ ስለ ዘይነበርካዮ፣ እቲ ስለ ዘይነበርካዮ ብዛዕባኡ እንተትሓትት እዩ እቲ ዝሓሸ። እቲ ሓበሬታ ከምዚ ተምጽኦ ተለካ ከኣ ክትነግር ዕድል ተዋሂቡካ ኣሎ። ስለዚ፣ እቲ ኣብቲ ኣኼባ ዝተሳተፉ እሶም እዮም። ካብ ምጽዋዕ ወጻኢ ክግበር ኣይከኣልን እዩ። ስለዚ እቲ ኣብቲ ኣኼባ ዝነበረ እከለ ይወክለና ተባሂሉ፣ ሓደ መንእሰይ ኣባል ናይ ውድባት ዘይኮነ፣ ብንጹር ከም ዘይኮነ ኣፍሊጡ ዝተሳተፈ። ካልኣይ፣ እቲ ጓል ኣንስተይቲ እውን ኣብ ውድባት፣ ኣብ ኩሉ ውድባት ዘየላ፣ ብርግጽ ኣብ ተቃውሞ ናይ ተቃውሞ ዝምባለ ዘለዋ፣ እንተኾነ ግን ኣብ ውድባት ዘየላ፣ ፍሉይ ኣባል ካብቲ ገዛ ብስምምዕ ድምፂ ሂብዋ። ስለዚ፣ ካበይ ኢኻ ኣምፂኻዮ እቲ ሓበሬታ ኣነ ኣይፈልጥን እየ። ስለዚ ዝበልካዮ ሓበሬታ ወይ ዝረኸብካዮ ሓበሬታ ስለ ዘይነበርካ፣ ብርግጽ ስለ ዝፈልጥ ከኣ ኣነ ብድምጽኻ ፈልጠካ ስለ ዝኾነ ስለ ዝኾንኩ ፐርሶናል ቅድሚ ሕጂ እውን ካልእ ከምዚ ዓይነት ቃላት ክተስምዕ ሰሚዐካ እየ። ስለዚ እቲ ሓበሬታ ኣግሂድካ መን ምዃንካ ኣፍሊጥካ እንተተዛረብካ ጽቡቕ እዩ። ምኽንያቱ ዝፈልጠካ ሰብ ምእንቲ ክፈልጥ መን እንታይ ከም ትብል ዘለኻ ማለት እዩ። ስለዚ እታ መልእኽቲ፣ ከምታ ዘምጻኻያ ዘይኮነት፣ ግንባር ድሕነት ዋላ ካልእ ተሓቢኡ ዝገበሮ ነገር የለን። ኩሉ ኣባል እቲ ውድባት ኣብኡ ዘሎ፣ ንኩሉ ኣባል ግንባር ድሕነት ኣብዚ ዓዲ ዘሎ ይፈልጦ እዩ። ስለዚ፣ ከምኡ ኢልካ፣ ናይ ጸለመ ፈተነ ጌጋ እዩ። ቦታ ዝነበሩ ባዕሎም ዘረጋግጹልካ እዩ። ናይ ኩሎም ኣባላት ውድባት ከኣ ኣብዚ ዓዲ ይፋለጡ እዮም ኣብ ፍራንክፈርት። ስለዚ፣ ንዕኦም ኣደናጊሩ ዝኾነ ዓይነት ውድብ ክመጽእ ኣይክእልን እዩ። ስለዚ፣ እታ ዝሓበርካያ ሓበሬታ ግግይቲ እያ። እንተ ደኣ ኣልዩካ፣ ከምዝን ከምዝን ብዝኾነ መንገዲ ቅድሚ ሰሙን ድዩ ቅድሚ ክልተ ሰሙን ስሒባ ኣብዚ ጉባኤ ንክትመፅእ ዝብል ኣዘራርባ ዘፀሓፍካዮ ቅኑዕ ዘይኮነ፣ መሰረት ዘይብሉ፣ ውፁእ ጌጋ እዩ። ስለዚ ከምቲ ዝበልካዮ ከም ዘይኮነ ነዚ ኣብዚ ኣኼባ ኣብዚ ህዝቢ ዘሎ ከረጋግፀሉ ይፈቱ። ብዝተረፈ ከምቲ ዝተባህለካ መሰል ኣሎ፣ መሰል ናይ ኩሉ ኤርትራዊ እዩ። ኣብቲ ከምዚ ዝበለ ቦታ እከለ ኣካል ናይ ከምዚ እዩ፣ በዝን በዝን ጭብጥታት ኢልካ ኣምፂእኻ ውርዲ ክትብል ትኽእል ኢኻ። ሽግር ከ ኣይኮነን። ኣብቲ ዝነበረ ውድድራት ብቁሉዕ ስለ ዝነበረ ብዙሕ ኣሰካፊ ኣይኮነን። እንተ ደኣ ዘሰክፍ የብሉን። ካባይ ጀሚርካ ክስከሞ ነቲ ሓላፍነት ቅሩብ እየ። የቐንየለይ። እዚኣ ንኽብል እየ። ምኽንያቱ እቲ ፀገም ብዙሕ ግዜ ርሑቕ ዓዲ መሐሰዊ ዝበሃል እንታይ ሽሙ ኣብ ዘይፈልጥዎ ሰባት ከይድካ ክትዛረብ ብዙሕ ግዜ ከም ሕቡእ ሓበሬታ ዘምፃእኻ ክመስል ስለ ዝኽእል ክእረቦ ዘይነበርካዮ ከም ዝነበርካዮ ጌርካ ምዝራብ ቁኑዕ ኣይኮነን። ብድምፅኻ ፀቢቐ ስለ ዝፈልጥ መን ከም ዝነበረ ኣብቲ ኣኼባ ስለ ዝፈልጥ እዚ ዝበልካዮ ሓበሬታ ቁኑዕ ከም ዘይኮነ ነዚ ገዛ ክረጋግፀሉ ደልየ። የቐንየለይ። ኦኬ፣ ታንክ ዩ ክቡር ሓውና ዓብዱልዓዚዝ ሳልሕ። ንሓርነት ኣለኻ? ኦ፣ ካፉ። ኦኬ፣ ካፉ ኣለኻ። ጎ ኦን ካፉ እንድሕር መፂኻ ኣለኻ። أيوة. شكرا حيل منسي. أنا مسموع، مسموع. في صوت يا جماعة؟ في صوت؟ أوعى أكون أنا لسه عريض. أوكي، شكرا، شكرا. أولا الشكر لغرفة حدري جاجانو، وأيضا الشكر للضيف الكريم الأخ نقاش. أولا أتمنى للمجلس الوطني النجاح، لأن أعتقد أنا أو إيمانا مني أنه أهلا لمواجهة هذا النظام وجلب الاستقرار إذا اشتغل وإذا لقى فرصة يشتغل. الأسئلة، أنا من خلال الأسئلة اللي قاعد ترد ومن خلال مفاهيم ناس كتار، وصلت لقناعة إنه أغلبية هذا الشعب ما يعرف المجلس الوطني معرفة حقيقية، لأنه أعداء المجلس تحدثوا بكل الوسائل على عيوب المجلس. فسؤالي الأول، إيه المانع من جانب التنظيمات أو المجلس الوطني إبراز كل الإيجابيات للمجلس الوطني وإثبات إنه أهلا لمقاومة هذا النظام، لأنه يمثل أغلبية هذا الشعب؟ السؤال الأول. السؤال الثاني، كتار من يعني عامة من الممثلين من أفريقيا والشرق أوسط يمكن ما حيحضروا لسبب مسألة التأشيرات وما تأشيرات. كيف حيغطى هذا الفراغ وكيف حتتعاملوا معاه؟ السؤال الأخير، أولا التحدي الكبير اللي أخذه المجلس إنه حيعتمد على شعبه، ده يعتبر شيء كبير جدا ويشكر عليه. ولكن أنا ما شايف النشاطات على الأقل في غرف البالتوك من أجل جمع التبرعات اللي يساعد المجلس الوطني إنه حتى بعد انعقاد المؤتمر للانتقال إلى العمل مباشرة، بدل ما يجي تاني ويقول يا جماعة ادعمونا وإلى آخره. ففين هذا النشاط؟ ليه غايب؟ ليه ما موجود؟ يعني حتى هنا اليوم ما ذكر. وشكرا. ኦኬ፣ ሽክረን ካፉ። እንታይ እተን ሕቶታት ሲ፣ እቲ ነዚ ጉባኤ ትምነየሉ፣ እቲ ምቲ ዝነበረ ሲ ብኩሉ እቲ ኣጋዋት እቲ ኣሉታዊ ሸነኻት ናይቲ ባይቶ እዩ ክግለጽ ጸኒሑ። ሕጂ ሲ ንምንታይ ኢኹም እቲ ኣውንታዊ ሸነኻቱ ከም ሓደ ዝሰፍሐ ጥርናፈ፣ ንዝሰፍሐ ኣካላት ዝውክል ምዃኑ ክትገልጹ ዘይበቕዓኩም ወይ ከዓ ናብኡ ገጽኩም ንምንታይ ዘይደፋእኩም እዩ ዝብል ዘሎ። ስለዚ ሲ እዚ ሓደ ከም ሕቶ እዩ። ካልኣይ፣ ካብ ኣፍሪቃን ማእከላይ ምስራቕን ሲ ኣብዚ ጉባኤ ምናልባት ብሰንኪ እቲ ብኤውሮጳ ክካየድ ምህላው ናይ ቪዛ ገለ ሕቶታት ክሳተፉ ይኽእሉ እዮም። ስለዚ ነዚ ሽግር እዚ ከመይ ጌርኩም ክትሰግርዎ ኢኹም ናይ ተሳታፍነት ናቶም እዩ ዝብል። እታ ሳልሰይቲ ብዛዕባ፣ ጽቡቕ እዩ ኣብ ህዝብኻ ተመርኪስካ ስራሕ ምክያድ፣ ግን ከኣ ንጥፈታት ይርኢ ኣለኹን ገንዘብ ናይ እዚ ፋንድሬዚንግ ገንዘብ ናይ ካብ ወፈያታት ገለ ገለ ምእካብ ሲ ኣነ ዋላ ሓንቲ ይርኢ ኣለኹን እያ። ዋላ ሎሚ እውን ኣየልዓልኩሞን። ስለዚ ሲ ንምንታይ እቲ ገንዘብ ኣኪብካ ዋላ ሓገዛት ደሊኻ ሲ ዋላ ጥራሕ ንጉባኤ ዘይምክያድ ዘይኮነስ ቀጥታ ድሕሪ ጉባኤ እውን ኣብ ስራሕ ክእቶ ስለ ዝኾነ ሲ ኣድላይነት ናይቲ ወፈያታት እቲ ፋንድሬዚንግ ዘይግበር። ካፉ እንሻላ الترجمة صحيحة؟ اديني واحد واحد. مليون في المية ما يحتاج. الله يخليك، الله يحفظك. أوكي. أولا شكرا على تمنياتك للنجاح، وأنت جزء من هذا النضال، وأشكرك له. اثنين، لأنه دائما طبعا نحن الأزمات اللي مرينا بها كنا نتكلم عن الجوانب السلبية، لكن الجوانب الإيجابية، يعني وجود ميثاق، وجود، هذه واحدة من مشاكلنا يا تارجت إيري. وجود لغة، وجود ميثاق، وجود قوة سياسية مختلفة المشارب وموجودة من كل الفئات الإريترية في هذا المجلس، من إيجابيات هذا المجلس. اثنين، هذا المجلس توصلنا له بعد 16 سنة، انتقلنا من مرحلة إلى مرحلة حتى وصلنا إلى إقامة مظلة جامعة، مظلة وطنية جامعة. بالتالي واحد من الإيجابيات. أربعة، نحن على الأقل، دول كثيرة دخلت في إشكال لأنه ما مجالس قبل أنظمة ديكتاتورية، لكن نحن تمكنا من إقامة هذا المجلس، بالتالي الحفاظ عليه وتطوير أدائه ومحاولة تجنب سلبياته أيضا من الأشياء الإيجابية يعني. النقطة الثانية بخصوص أعضاء المؤتمر من أفريقيا والشرق الأوسط، جهود كبيرة قاعد تبذل لإشراكهم. أما في حالة لم نوفق، وإن شاء الله أنا أتوقع أنه أتمنى التوفيق، لكن يعني ندع احتمالات أنه كيفية إشراكهم بالوسائل الحسابية بأي طريقة، يعني بالذات القوى السياسية وكذا، طبعا عندهم ممثلين وأعضاء عندهم في الدول الغربية اللي يقدروا يتحركوا، لكن بالنسبة للجماهير من الشعب وكذا الممثلين، هذه الفئات طبعا اللي تم اختيارهم ساعين بهذا الاتجاه نحن، وإن شاء الله ربنا، دعواتكم ربنا يوفقنا يعني. بخصوص التبرعات، والله نحن يعني، الحاجة الوحيدة ما تعلمناها من الهدف كيفية جمع الأموال يعني، ونحن خجولين دائما، بالعكس نحن نحتاج، قاعدين بشكل خجول قاعدين نتحرك وقاعدين نطرق أبواب كثيرة، لكن لسه ما وصلنا لما نطمح إليه. وأنا اليوم أصلا مفكر، كنت في آخر اللقاء ده حطرحه عشان ما يكون من البداية، يعني عشان ما يقال إنه جايين بس عشان تبرعات، لكن هو مش المسألة تسيير المؤتمر زي ما أنت قلت، بعده عشان ندخل في عمل فعال وعمل قوي، نشاط، نحتاج إلى أموال، والمال هو عصب الحياة وعصب أي عمل يعني. أولا የቐንየልና እቲ ጉባኤ ክዕወት ዝበልካዮ እቲ ምንዮታትካ፣ ንስኻ እውን ኣካል ናይዚ ቃልሲ ምዃንካ፣ እቲ ዝሰፍሐ ኣካላት ቅድሚ ሕጂ ንዛረበሉ ነበርና፣ እቲ ዘጋጠመ ዕንቅፋታት ንዕኡ ምግላፅ፣ እቲ ኣሉታዊ ሸነኻት ኣብቲ መስርሕ እንተዘይኮይኑ፣ ባይቶ ከም ሓደ ዓንተቦይ እውን ሓውና ይገልፆ ነይሩ። ከም ሓድሽ ተመክሮ፣ ከም ጽላል፣ ጠርናፊ ኣብ ቻርተር፣ ፖለቲካዊ ቻርተር ዘለዎ፣ ኩሉ ኣካላት ሕብረተሰብና ዝጠርነፈ፣ ፖለቲካዊ ሕብርታትና ዘለዎ፣ ናይ ጽባሕ መጻኢና እውን ከመይ ክኸውን ኣለዎ ዝእምት። እዚ ኩሉ ብጣዕሚ ካብቲ ዓቢ ጸጋታት እዩ። ዳሕራይ እዚ ባይቶ እዚ ምቋሙ ስቕ ኢልካ ዝመጸ ዘይኮነ፣ ናይ 15፣ 16፣ 17 ዓመት ቃልስታት ተኻይዱ ድሕሪኡ እተበጽሐ ፍርያት እዩ። ስለዚ ንዕኡ ምዕቃብ ከማን ሓደ ካብቲ ከም ሓደ ዓቢ ኣውንታዊ ናይ ጠርናፊ ጽላል ምዃኑ ኸኣ እዚ ክእመነሉ ዘሎ። ሳልሳይ ነጥቢ፣ ንሕና ብዙሓት እዞም ኣብ ተቃውሞ ኣብ ሙሉእ ዓለም ዘሎ ቅድሚ እቲ ናይቲ ዲክታቶርያዊ ስርዓት ተጠራኒፎም ዘይምጽንሖም ዝኸፍሎ ዋጋታት ከቢድ እዩ፣ ርኢና ኢና ኣብ ብዙሕ ሃገራት። ንሕና ኣቐዲምና እዚ ባይቶ እዚ ምቋም ብግቡእ ከማን ሰሪሕናሉ ነርና እንተዝኸውን፣ ነቲ መድረኽ፣ እቲ ስርዓት ኣብ ዝወድቀሉ፣ ማለትሲ፣ ጸገም ዘይብሉ ስሙዝሊ ናብቲ ሕገ መንግስታዊ ስርዓት ንሰጋገር ማለት እዩ። ከምኡ ኢልካ ናብቲ ህዝቢ ብዘይ ጎነጽ፣ ብዘይ ገለ፣ ከምዚ ዝተፈላለዩ ሃገራት ተራእየ ኣይድገምን ማለት እዩ። ሓደ ካብቲ ክንጠቕሶ ዘለና ጸጋታት ናይዚ ባይቶ ምህላው፣ ናይቲ ቻርተሩ፣ ናይቲ ትሕዝትኡ፣ ናይቲ ጥርናፈ ናይ ኩሉ ምህላው፣ እዚ ሓቂ እዩ ካፎ ዝብሎ ዘሎ ክግለጽን ዝያዳ ኣብ መላእ ዓለም ክንጥቀመሉ ዝግባእ። ግን ዝሓለፍናዮ ተመክሮታት ቁሩብ ኣብ ከምኡ ክንነድብ ኣይገበረን። ካልኣይ እንታይ ይብል ኣሎ፣ እቲ ካብ ኣፍሪቃን ማእከላይ ምስራቕን ዝመጹ ሲ ጸገማት ኩሉ ክእል እዩ ምስታፎም ኣብ ኤውሮጳ ይግበር ስለ ዘሎ። ስለዚ ከመይ ነዚ ብኸመይ ክትገጥሞ ኢኹም ገለ ዝብል፣ ንሕና ብዙሕ ጻዕርታት እዩ ዝካየድ ዘሎ። እቲ ኣሰናዳኢ፣ እቲ መሪሕነት ናይ ባይቶ ብዙሕ እዩ ዝጓየ ኣሎ ንኸሳትፎም። እዚ ጻዕርታት እዚ እውን ክዕወት ተስፋ ንገብር። ኣጋጣሚ ኮይኑ እንተ ደኣ ዋላ ገለ ካብ ሚእታዊ እንተ ደኣ ዘይተዓዊቱ፣ ምስዚ ዘመናዊ ኣገባብ ናይ ኣሰታትፋ ገለ መቸም ገለ ክረአ። እቲ መብዛሕትኡ ፖለቲካዊ ሓይልታት እኳ ኣባላቱ ኣብ ዝተፈላለየ ዓለም ኣባላት መሪሕነት ዘርጊሖም ስለ ዘለዉ ክሳተፍ ይኽእል እዩ። ግን እቲኦም ወከልቲ ናይ ህዝቢ፣ ወከልቲ ናይቶም ሲቪክ ሶሳይቲስ ገለ ዝበሃሉ፣ እቲ መረጻታት ተኻይዱ ዘሎ ንዕኦም ብዝምልከት፣ ምናልባት ሽግር ተጋጢሙ ሲ መተካእታታት ክህሉ ካብቲ ዝሕሰበሉ ዘሎ ጉዳይ እዩ። ተስፋ ገብር መቸም ኣነ ቁሩብ ትስፉው ክመጹ ናይ ቪዛታት ሕቶ ክፍታሕ ማለት እዩ። ብዛዕባ እቲ ናይ ወፈያታት ዝበሎ ኣነ ኣብቲ መጀመርታ ጥራይ ከም ሓቂ ከም ዝበሎ፣ ካፎ ዝበሎ ሲ ጥራሕ ነቲ ጉባኤ ምክያድ ዘይኮነ ድሕሪ ጉባኤ ቀጥታ ኣብ ስራሕ ምእታው፣ ኣብ ህዝብኻ ትምርኮስ ስለ ዘለኻ፣ ሓደ ብዕቱብ ወላ ሰፊሕ ጎስጓስ ክካየድ ይግብኦ። ናይ ወፈያታት፣ ናይ ገንዘብ ምእካብ፣ ናይ ፋንድሬዚንግ ንጽዕረሉ ኣለና። ግን እንታይ እቲ ዓብዪ ጸገም፣ ንሕና እቲ ናይ ህግደፍ ኣገባብ እዚኦም ዝለመድዎ ናይ ምእራር ናይ ገንዘብ እቲ ዓቕሚ እቲኣ ቁሩብ ትጎድለና እያ። መቸም ኩሉ ግዜ እንዳተሰከፍካ እዩ ወሳይ ገለ ከይብሉኒ ገለ። ኣነ ሎሚ ኣብቲ መጀመርታ ኣየምፅኣን፣ ኣብቲ መጨረሻ ግን ገለ ሓሳብ ነይሩ። ሎሚ ከማን ኣይጠቐስኩማን ይብል ነይሩ ካፎሲ። ካብ መጀመርታ ገንዘብ ጥራሕ ክልምን ይመፅኡ ገለ ከይትብሉኒ እንትን ኣይበልኩን። ግን ዝኾነ ኮይኑ፣ ካፎ ዝበሎ ሓቂ እዩ። ምክንያቱ ነቲ ስራሕ ክኸይድ ገንዘብ ትሕዝቶ እንተዘየሎ፣ ክኸይድ ኣይክእልን እዩ። ባጋ ኣብ ኩሉ ቦታታት ዘለና ነዚ ጉባኤ እዚ ንምዕዋት ክንፅዕር ኣለና። ንኣብነት ክነግረኩም፣ ሓደ ኤርትራዊ 5,000 ዶላር ኣወፊልና ብቐዳማይ ማለት እዩ። ሓደ ንእሽተይ ትካል ገለ ዘለዎ ሰብ እዩ። እቲ ጉዳይ እቲ ክሳዩ ዘበሎ ባጋ፣ እንተ ደኣ ተንቀሳቒስካ እቲ ኤርትራዊ ዓቕሚ ሰሪሑ፣ ትዝክሩ እንዲኹም፣ እቲ ገጠራት ናህና እኳ እቶም ሓረስቶት ነዚ ሰውራና ዝዓንግልዎ ነበሩ። ኣጆኻ እንዳበሉ ይሓብኡ ነቶም ተጋደልቲ፣ ለይቲ ይንቀሳቐሱ፣ ቀትሪ ከዓ ሓብኦም መግቢ የብፅሑሎም። ሳይ ዝነበረ ተራ ሓረስታይ፣ ተራ እቲ ጓሳ፣ እቶም ድኻታት ስድራ ቤታት እኳ እዮም። ደቂ እዚ ኢና ንሕና ከማን። ሕጂ ሰብ ዘለዎ ዘለካ ተወከፍ እዩ። ኣብ ህዝብኻ ተመርኪስካ እንኸዶ ቃልሲ፣ እቲ ድለ ከማን እቲ ሰብ ሎሚ እቲ ነናእሽቱ ነገር ከምቲ ምስ ቃልሲ ዝዳረግ ኣይኮነን፣ ግን ከማን መዓንጣ ሸጥ ኣቢልካ ምቅላስ። ሓቀ ሽክረን ካፎቲ ዘቕረብካዮ ኩሉ ንሓስበሉ ንሰርሓሉ ዘለና ጉዳይ እዩ። ግን ኣድሚዕና ዶ የድማዕናን ዝብል እዩ በስ ፀገም። ሽክረን። ማይክ ፍሪ። ኦኬ፣ ታንክ ዩ። ንሓርነት ኣለኻ ዶ? ንሓርነት። ክቡራት ኣሕዋት፣ ኣብ ግምት እንዳኣተና ጋሻና ሰዓቱ እንዳኣኸለ እውን ስለ ዝኾነ፣ ሕቶታት ሕፅር ሕፅር እንዳበልና ንኸድ ኢና። ንሓድነት፣ እስከ ስማዕ ኣለኹ ዶ? ስማዕ ኣለኹ ዶ? ታንክ ዩ ሓይል መንእሰይ። ኦኬ፣ ታንክ ዩ። ከመይ ኣምሲኹም ገዛ ብሓፈሻ? ሰላም ካኒ ኣያና ነጋሽ። ምናልባት ዓንተቦ ብዙሕ ክሓትት ሓሲበ፣ ኣጋጣሚ ድይብ ወድቕ ነይረ። ሕቶታት ምናልባት ዲምና ኣብ ፍራንክፈርት እውን ኣብቲ ዝነበረ ኣኼባ እውን ተራኺብና ነርና። ትዝክረኒ ትኸውን ካብቶም ካብ ስዊዝ ናይ ስምረት ኣባላት መፂኦም ዝነበሩ ምሳኹም ኣብቲ ናይ ፖለቲካዊ ሓይልታት ይኹን ኣብቲ ካልእ ብሓደ ዝቐነና ኢና። ናብ ሕቶታት፣ ምናልባት እዘን ኣርባዕተ ውድባት፣ እዚ ኤርትራዊ ሃገራዊ ባይቶ ዝበሃል ናይዘን ኣብ ባይታ ዘለዋ ኣርባዕተ ውድባት ማለት እዩ። ነዚ ሓድሽ መድረኽ ዝገጥምን ዝምጥንን ተግባራዊ ስራሕ ንምስራሕ ንኩለን ፖለቲካዊ ሓይልታት ጸዋዒታት የካይድ ጸኒሑን ሕጂ እውን የካይድ ኣሎ። ምናልባት ትዝክር ትኸውን ኣብቲ ናይ ወከልቲ ፖለቲካዊ ሓይልታት ተኣኪብናሉ ዝነበርና እውን ገብረ ኪዳን ምናልባት ትፈልጦ ትኸውን። ምስዚ ኩነታትና ዝኸይድ ዘሎ ህፁፅ መፀዋዕታ ኣቕሪብና ዝኾነ ፖለቲካዊ ሓይሊ ክምልሰልና ኣይከኣለን ኢሉ እውን ተዛሪቡ ነይሩ፣ ዝክር ተኾንካ። ሕጂ እውን ብተደጋጋሚ እዚ ኤርትራዊ ሃገራዊ ግንባር መፀዋዕታ ይቕርብ ኣሎ ማለት እዩ። ነዚ መፀዋዕታ እዚ መልስታትኩም እንታይ እዩ? ወይ ኣውንታ ድዩ ዝረአ ዘሎ ብኣሉታ? ምናልባት እቲ ክካየድ ዝድለ ዘሎ ናይ ጉባኤ ልዕሊ እዚ መፀዋዕታ እዚ ኣገዳስነት ሃልይዎ ድዩስ? እንድሕሪ ሃልይዎ ኮይኑ ከዓ እንታይ እቲ ኣገዳስነቱ ቁሩብ ኣብኡ እንተትገልፀልና። ካልኣይቲ ምናልባት ነዚ ዝካየድ ዘሎ ጉባኤ ናይ ባይቶ ማለት እዩ፣ ዕዉት ኮይኑ ክወፅእ ኣነ ምሉእ ተስፋን ምንዮተይን ክገልፀልካ ዝደሊ ኣቐዲመ። ምናልባት ግን ከም ተመክሮ ትእከብ እሞ ብዓወት ወፂና ዝብል ቋንቋታት ኣሎ እንዲ፣ ከም ኩላህና ንፈልጦ። ምስዚ ሕጂ ኣጋጢሙና ዘሎ ከም ህዝብን ሃገርን ካብዚ ኣኼባ ናይዚ ጉባኤ፣ ካብዚ ናይ ባይቶ ማለት እየ፣ ነዚ መድረኽ ዝኸውን ልሉይ ናይ ስራሕ ወይ እንታይ ኢና ክንፅበ? ብመንፅር እዚ ሕጂ ኣጋጢሙና ዘሎ ማለት እዩ። ብመንፅር እዚ ኣጋጢሙና ዘሎ ሲ እንታይ ኢና ክንፅበ ካብዚ ባይቶ? ቁሩብ ትፅቢትና እንታይ እዩ ክኸውን? ነዚአን ክትሓተለይ። ምናልባት ካልኦት ነይረናኒ፣ ግን ንካልኦት ዕድል ከይበ የቐንየለይ፣ ኣያና ነጋሽ። Thank you. Thank you, thank you. ናይ ብሓቂ ንሓርነት ተራኺብና ነርና። ናይ ለባም ኣቀራርባ ሽዑ እውን ፅቡቅ ሓሳባት ኢኻ ትህብ ነርካ። ስለዚ እቲ መንፈስ ከምዚ ዓይነት መንፈስ፣ ኤርትራዊ መንፈስ፣ ከም መንእሰይ ከምዚ ርእይቶ ተስፋ ዝህብ እንዲ። ስለዚ የቐንየለይ ቀዳምነት። ሕጂ እቲ ጉዳይ ናይ ፕራዮሪቲስ እንዲ፣ እቲ ቀዳምነታት ከመይ ጌርካ ትሰርዕ ዝብል እንዲ። እቲ ህፁፅ ኩነታት ሲ ኣብ ኢትዮጵያን ኤርትራን ዝኸይድ ዘሎ መድረኽ ብኸመይ ንገጥሞ ዝብል ኣብ ኩሉ ግዜ ዋላ ሓደ ዕማም ናይቲ ባይቶ እዩ። ብደረጃ ክልተኣዊ ውድባት ኮይንካ ክትዛረበሉ ትኽእል ኢኻ። እቲ ፃውዒት ኣይንፀግን እዩ። ማስ ግብራዊ ነገር ተግባራዊ ሲ እቲ እቲ ባይቶ ሕጂ ጉባኤ ንኸዶ ዘለና ተግባራዊ እዩ። ሰላማዊ ሰልፊ ምግባር ተግባራዊ እዩ። እቲ ዝበልኩኻ ናይ ሽረ ዝበልኩም ዓንተ ናይ ሽረ ኣኼባታት ዝገበርና ተግባራዊ እዩ። እንታይ ማለት እዩ እቲ ተግባራዊ ስራሕ ዝበሃል? እወ ሓቅኻ ሓውና ገብረ ኪዳን ርብኡ መልሲ ይሃብኩምን ተባሂሉ። ስለዚ ኣነ መስለኒ እቲ መልሲ ሓደ ኣጀንዳ ሒዝካ እንዳኸድካ ከለኻ ምስኡ ኢኻ ከተማልኦ ዘለካ እምበሪ እሞ ያ ጀማ ሕጂ ኣብ ህፁፅ ኩነታት ስለ ዘለና ኩሉ ግዜ ኤርትራዊ ኣብ ህፁፅ ኩነታት ኢና ነርና። ሓድሽ ነገር ተፈጥረ የለን። ሱዳን እንተ ደኣ ምስ ስርዓት ምቅያራት ገይሮም ንሕና ምስቲ ኩነታት ዝሰማማዕ ናይ ኣቃላልሳ ኣገባብ ንነብር፣ ከምኡውን ኢትዮጵያ ከምኡውን ጅቡቲ ገለ ማለት እዩ። ስለዚ ምንፃግ ማለት ኣይኮነን፣ ኩሉ ሃናፂ እንድዩ ሓልዮት ሃገር ስለ ዝኾነ እዚ is not ዋላ ፅቡቅ ኣለኻ። ዋላ እቲ ጉባኤ ንገብሮ ዘለና ናብ ስርዓት ዘቕንዐ እዩ። ክቡር ሓውና ንእሽተይ ሓወይ ንሓርነት ማለት እዩ። እቲ ንሕና ሎሚ እቲ ኩነታት ኣብቲ ከባቢና ዘሎ ኩሉ ዝያዳ ዕሙቕ ዝበለ መፅናዕትን ዝያዳ ጥርናፈን ዘድልዮ፣ ዝያዳ ከዓ ተባላሓነት መሃዝነትን ዘድልዮ ናይ ስራሕ ጉዳይ እዩ። ማለተይ ሲ እስኻ ኣብ ሕጂ ኣብ ኢትዮጵያ ኮንካ ዲኻ ኣብ ሱዳን ኮንካ ክትሰርሖ ትኽእል ክሳብ ክንደይ እዩ ክትመዝኖ ኮፍ ኢልካ ኩሉ ክትሪኦ ተደላይነት ኣለዎ። ግን ከም ተበግሶታት ግን ኣይንፀግን እዩ። ትሪኦ፣ ትዘራረበሉ፣ ኮፍ ኢልካ ከማን ትረዳድኣሉ። ናይ ታይሚንግ ጉዳይ ግን መዓስ ኢኻ ትገብሮ፣ እሱ ምናልባት እቲ ሓደ። ሕጂ እቲ ፕራዮሪቲ ዝሃብናዮ ንሕና፣ እዚ ካብ ንዓመት ንዓመት እንዳተመሓላለፈ ዝኸይድ ነበረ። እቲ ብሓባር ዘቖምናዮ ጽላል እስኪ በጃኹም ኣብ ጉባኤ ነብጽሓዮ። ጉባኤ ቢልና ከዓ ምስዚ ሓድሽ መድረኽ ዝሰማማዕ እቲ ዝበልኩሞ ኣጀንዳ እውን ኣብኡ ክቐርብ ዝኽእል ንዑ ንስራሕ እዩ። እቲ እሱ እቲ መንፈስ። ስለዚ ሕጂ እውን እቲ መድረኻዊ ድዩ ማሲ ዝያዳ እቲ ኣገዳስነት ልዕሊ እቲ ዘይኮነ፣ እስኻ ቀዳምነታት ትሰርዖም ኣሎ። ሒዝና ዝነበርና ኣጀንዳ ክልተኣዊ ገለ። ሕጂ ንኣብነት እዚ ቆይሙ ዘሎ እዚ ግንባር፣ ኤርትራዊ ሃገራዊ ግንባር ሓደ ጽቡቕ እዩ። ኣብ መንጎ ተቐራረበ ርእይቶ፣ ተቐራረበ መደብ ዕዮ ዘለዎም ሓደ ግንባር ፈጢሮም። እዚ ተጠርኒፉ ነቲ ባይቶ ድዩ እቲ ናይ ሓባር ጽላል ከዓ ከሐይለልና እቲ ትጽቢትና ማለት እዩ። ስለዚ እዚ እቲ ነገር። ካብዚ ጉባኤ እዚ እንታይ ንጽበ እንተልካ፣ ብዙሕ ተኣምራታዊ ነገር ዘይኮነ፣ ግን ካብቲ ዝሓለፈ ተመክሮታትና ማሂርና ነዚ እዋን እዚ ክገጥም ዝኽእል፣ ነዚ እዋን እዚ ሕቶታት ነዚ እዋን እዚ ክምልስ ዝኽእል፣ ንቃልስታትና ከደንፍዕ ዝኽእል፣ ምስ ኩሉ ሓይልታት ብሓንሳብ ኦኬ። ሕጂ እቲ ዝድለ፣ ንሕናሲ ተማላሊእና እቲ ዝበልክዎ፣ ዝሰፍሐ ኣካላት ፖለቲካዊ ሓይልታት ጉባኤ ክኸውን እዩ። እዚ ጉባኤ እዚ ንሕና እንተ ደኣ ብሓደ ጽቡቕ ዝኾነ ኣድማዒ ዝኾነ ንቃልሲ ንቕድሚት ዝድርኽ ዝደፍእ ንዑ እቲ ትጽቢት ንዑ ይስራሕ ዘሎ። ካብ ወጻኢ ተቢልና ግን ወጻኢ ካብ ታሪኽ ኢና ክንከውን ማለት እዩ። ስለዚ ህዝቢ ኤርትራ ሎሚ እውን ዝያዳ ናይ ቃልሲ ሽውሃትን ድልየትን ኣብ እንዳ ዓበየ ዝኸደሉ ዘሎ ንዕኡ ዘሐይል እምበር ንዕኡ ንድሕሪት ዝጎትት ስራሓት ኣይክህሉን እዩ። ስለዚ ተስፋ ንገብር ክንድቲ ትጽቢት ናይቲ መድረኽ ኮይንና ክንወጽእ፣ እንተዘይኮይኑ ግን ጽባሕ ከኣ ሓቢርና ንመዝኖ። ዝጠፍእ ግዜ የብልናን ከም ህዝቢ ኤርትራ ሕጂ ዝጠፍእ ግዜ የለናን። ሰብ ኣይከኣለን፣ ነቲ ዝኽእል ይገድፈሉ፣ እቲ መስርሕ ይቕጽል ማለት እዩ። ጠጠው ዝብል መስርሕ የብልናን። በስ ሓንቲ ከምታ ጽቡቕቲ ኣቀራርባኻ ንሓርነት ንስኻትኩም ከም መንእሰያት ነንሕድና፣ እወ፣ ኤኒሃው፣ ሕጂ ኣብ ኣነ ደሓን ማዕለሽ ጥዑም ምዝጊ ኣብ ከምኡታት ክኣቱ ኣይደልን እየ፣ ግን ንቀራረብ ኢና ዝበሉ ብፕሮግራም ነብሶም ሰሪዖም ይኺዱ፣ ምሉእ መሰል ኣለዎም። ብሓባር ከዓ ሎሚ ተራኸብ መስርሕ ክንራኸብ ኢና ማለት እዩ። ተስፋ ገብር ንሓርነት መሊሰልካ ክኸውን፣ ኩሉ ግዜ ግን ኣብ መስርሕ ናይ ቃልሲ ክንራኸብ ኢና። ከምቲ እቲ መንፈስ ዝረኣኽዎ ኣብ ፍራንክፎርት ብኸምኡ ቀጽልዎ። መንእሰይ ወራሲ ሓይሊ ስለ ዝኾነ ነዚ ቃልሲ እዚ ከም ዝደፍእ ግበርዎ። ኣብ ናእሹ ደቀቕቲ ምፍልላይ ግዜና ከነጥፍእ የብልናን በሃሊ ኣነ። የቐንየለይ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ። የቐንየልና ክቡር ጋሻና ኣቶ ነጋሽ ዑስማን። ክልተ ሕቶ ክቕበል እየ፣ ንርእይቶን ለበዋን ክንከይድ፣ ሰዓትና እውን ኣኺላ። ኣቡ ዩኑስ ኣለኻ ትኾንካ ክቡር ሓውና ኣቡ ዩኑስ፣ ኣቡ ዩኑስ። ክልተ ሕቶ ቀረበ። ኣብ ሪጋ ክልተ ሰባት እዮም ዘለዉ፣ ንዖም ዕድል ክህቦም እየ። ጥዑመዝጊ፣ ኦኬ፣ ኣቡ ዩኑስ የለን። ጥዑመዝጊ እንተለኻ ወይ ተጋግየ ደ? ጥዑመዝጊት፣ ያ። ኦኬ፣ ጎን ኢምፓርሻል ክበካ እየ ድሕሪ ጥዑመዝጊ፣ ደሓን ክቕርቅረካ እየ፣ ከምዚ ናይ ቆልዑ ከለና ባሊና ገለ እንዳተፃወትና ገለ ክቕርቅረካ እየ። ጥዑመዝጊ ኣለኻ ዶ? ጥዑመዝጊት። ኦኬ፣ ኢምፓርሻል በል፣ ዕድልካ ጸቢቑ መስለኒ፣ ተቐርቂርካ ኣለኻ። ሓዛ እስከ ፈትና። Thank you፣ ሓይለ መንእሰይ። Thank you፣ thank you። ኣብ ሪጋ መጀመርያ፣ thank you። ስማዕ ኣለኹ? ሃሎ? ስማዕ ዶ ኣለኹ? እዋ፣ ትስማዕ ኣለኻ፣ ግን ኣነ ቅድመኻ ነይረ። እወ፣ ክልቴኹም መጺኹም ስሒብካዮ ኢምፓርሻል ርኢኻ ኣለኻ። ደሓን ስሒቡኒ። በብታራ ትሓትዎ ትኽእሉ ኢኹም ንጋሻና፣ ክልቴኹም በብታራ ሕተትዎ፣ ጸገም ኣይኮነን። ሕራይ እምበኣር፣ ከምቲ ዝነበርናዮ ንኹን። ከመይ ቀኒኻ? እቲ ሓጻር እያ፣ ሓንቲ ሲምፕል። ኦኬ፣ ኤኒወይ፣ መጀመርያ ዓወት ሃብኩም። ዩኒቲ፣ ዋላ ክልተ ሰብ ይኹኑ፣ ማሕበር ዩኒቲ ኤርትራውያን ክረሃቡ እንተኾኑ፣ ዋላ ክልተ ውድባት ኮና፣ ዩኒቲ፣ ሓደ ነገር ዩናይት ክትገብር ዝኽእል እንተኾነ፣ ኩሉ ግዜ ኣጆኻ ምባል እዩ። እሳ ክእለትና፣ እሳ ኸዓ ኢና ክንብል ዘለና። ሰከንድ፣ ትራንስፐረንሲ ኸ፣ ኩሉ ግዜ ኣብ ታሪክ ኤርትራ፣ ወላ ኣብ ሰውራ ጀብሃ፣ ሻዕብያ፣ ገለታት ኮነ ብጽቡቕ ተደምዲሙ ጉባኤና ኢሎም ጥራይ ይነግሩኻ። ብጣዕሚ፣ እምበሪ እቲ ዲቴል ኣይነግሩኻን። ኦፕን ሚድያ የለን። እዚ ኦፕን ሚድያ ኣለኩም፣ ኦፕን ሚድያ ኮይኑ ካቨር ገብሮ ድዩ ነዚ ጉባኤ? ስለምንታይ ሕጂ ፎር ኤግዛምፕል እዚኣ ሓውና እዚኣ ናይ ጀርመን ዝበላ ሓደ ሰብ መጺኡ ፌስ ንፌስ ተዛሪብዎ። ማለት ሲ ላይን ስትሬት ከምኡ ክኸውን ኣለዎ ኤርትራ መድረክ። እዚ ብሕቡእ ከይኮነ ሲ፣ if somebody is lying ኣይበለን። ስለምንታይ ንካሊእ ሰብ ትራንስሌሽን ክትህብ ወይ ነቲ ከውድቐካ ትደሊ ከዐውተካ ዘይክእል፣ ንዕኡ መገዲ ትኸፍቶ ኣለካ ዕፁው እንተኾነ ስፔኩሌሽን ክገብር። ሕጅስ ኦፕንነስ መፂኦም ካቨር ገብርዎ ወላ what we going to lose? ስለምንታይ ካቨር ዘይከውን ወይ ኣብቲ ናይ ቀደም ኢና ንምለስ። ኩሉ ግዜ ሻዕብያ ወላ ታሪክ ፅሑፋት ናቶም ትሪኦ ጉባኤ ፅቡቅ ተደምዲሙ። ወላ ሕጂ መንግስቲ ከዓ ከምኡ እዩ ዝብለካ፣ ኣብ ደንጎሎ ተራኪቡ ብጣዕሚ ፅቡቅ ተካይዱ። ከምኣ ዲና ኣነስ እዚኣ ሚሲንግ ኮይና ከመይ ጌርኩም ትሪእዋ እዚኣ? ከመይ እዩ ክኸውን? ስለምንታይ ባዕልኹም ኣብ ፋክት ሕጂ ኣብ ግራውንድ ረኪብኩሞ ኣለኹም። ኣብዚኣ ከለኹም ሓደ ሰብ ከምዚ ነይሩ፣ ከምዚ መሪፁ፣ ከምዚ ባዕልኹም ዘውፃእኩሞ ኣትዩ ተመሪፁ ብለካ ኣሎ። ኣነ ብናተይ ርእይቶ ኣነ ሎመዓልቲ ምስ ሓደ መንእሰይ ተልኹ ፅባሕ ወፅየ I have right public elect ክገብረኒ ኤክስፕሌን ኳን ክትገብሩሉ ይግብእኒ ነይሩ ንዓ። ሓደ ሰብ ኣነ ወፅየ ተልኩሲ ወላ ቅድሚ ሰዓት ተወፃእኩስ ሰብ ተመረፀካ መሪፁካ እዩ። ፒሪየድ። ግን ከምኡታት መተዓናቐፍቲ ሰባት ኔጋቲቪቲ ዘምፅኡ ሲ ከመይ ጌርኩም ኢኹም? ኦፕንነስ ዶ ምሓገዘ ነይሩ? Thank you። ከም ርእይቶ ገይረ እየ ከዓ ሕቶ ግባኣኒ። Thank you ከዓ ብጣዕሚ ዓወት ሃብኩም እትኸድዎ ዘለኹም ኣጆኹም። ሃሎ፣ ርኢኻ ኣለኻ፣ ዕምፅ ኣቢልካ ዶ ቅድመ ወሲድካ? ደሓን። ከመይ ኣለኻ ነጋሽ ዑስማን? ከመይ ትኸውን? ከመይ ጥዕና? ኣነ ሓንቲ ሓፃር ሕቶ ኣላትኒ። እታ ሕቶ እንታይ እያ? ካብቲ ባይቶ ወፃኢ ንዘለዉ ጥርናፈታት ወይ ብድሕሪ እቲ ናይ ባይቶ ኩነታት ዝተፈጥሩ ውድባት ከርዎም፣ ኣብቲ ጉባኤ ዝካየድ ኣብ ቀፃሊ ዝብል ሕቶ እዩ። ምናልባት ክንፅረልካ እቶም ባዕሎም ኣካል ናይቲ ሃገራዊ ባይቶ ዘይኮኑ፣ ናይ ባዕሎም መርገፅ ስለ ዝኾነ ኣብኡ ኣይኮንኩን። ብድሕሪ እቲ መድረኽ፣ ብድሕሪ እቲ ከይዲ ናይ ሃገራዊ ባይቶ ዝርርባት ዝመፁ ዝበቆሉ ጥርናፈታት ስለ ዘለዉ ነዚኣቶም እንታይ ዓይነት ናይ ኣሳታትፋ ሜላ ሒዝኩምሎም ኣለኹም? ዕድመ በፂሕዎም ድዩ? ኣብዚ ተሓቲቱ ክኾን ይኽእል እዩ፣ ድሒረ ስለ ዝኣተኹ። እዚኣ ከተብርሃለይ። Thank you። ማይክ ፍሪ። ኦኬ። እታ ሓንቲ ናይ ፓርሻል ጋስ ገለ ብዛዕባ ግሉጽነት ዝበላ፣ ኣነ ክሳይ ተዓዲሞም ኣለዉ። ኤንሃው እቲ ኣሰናዳኢ ሽማግለ እዩ ዝያዳ ናይቲ ጉዳይ ሓላፍነት። ግን ብግሉጽ እቲ ተዓዘብቲ እውን ተዓደሙ ኣለዉ። እቲ ሓቃ እቲ ዝበልካዮ ግሉጽነት ይሃሉ፣ ትራንስፓረንሲ ይሃሉ። ምኽንያቱ ንሕና ብመሰረቱ፣ እዚ ድምፂ ይስማዕ ኣለኹ ዶ? ይስማዕ ኣሎ ሓይሊ መንእሰይ ወይ ካልኦት ብፆት? ኦኬ። ስለ ዝኾነ እዚ ናብኡ ኢና ንደፍእ ዘለና፣ ከምኡ ክኸውን ኣለዎ። ምኽንያቱ መሰኻኽር እውን የድልዩኻ እዮም። ኣብዚ ተመክሮ ናይ ኤርትራ ተሪኢኻዮ፣ ብፍላይ ኩሉ ግዜ ኣብ ፕሮግራም ኣብ ገለ ገለ ይኮነ ሰብ ዝጋራጮ። እቲ ዘጋራጭዎ ነገራት ኣብ ናይ ምምራሕ፣ ኣብ ናይ ገለ ግርጭታት ዘይመጽእ፣ ዳሕራይ ዘይመልክዑ እንዳሃብካ ክሳይ ይኸውን ማለት እዩ። ሕጂ ክሳይ ክህልዎ ኣለዎም። እዚ ሰባት ሙራቂቢን ዝበሃሉ፣ እዞም ኦብዘርቨርስ ዶ ሜድያ ክህሉ ኣለዎ። ወይ ኣብ ናይ ኣዋሳ ከምኡ እዩ ነይሩ። ኣብ ኣዋሳ ከምኡ እዩ ነይሩ። ግሉጽነት እውን ነይርዎ እዩ። ግን ኩሉ ግዜ ኣይሰኣንን እዩ። ተሓቢእካ ገለ ትዘራረብ፣ ገለ ዳሕራይ መጺኻ ከምኡታት ኣይሰኣንን። ፖለቲካዊ መስርሕ ስለ ዝኾነ። ግን I hope so ከምዚ ዝበልካዮ ክኸውን። ጽቡቕ ኣለኻ፣ ጽቡቕ ኣለኻ። ኣንሕና ዛቱ ሕጂ ካብ ጽባሕ ካብ ኣሰናዳኢት መን መሊሱ መን ኣይመለሰን ክንከታተሎ ዘለና ኢና። እንተዘይኮይኑ መሽሙ እዚ ንጡፍ ሃገራዊ መርገጽ ዘለዎም፣ ጠርናፊ ኣቀራርባ ዘለዎም ሜድያ ይሳተፉ፣ ኦብዘርቨርስ ይኾኑ፣ ከምኡ እውን ኤርትራውያን ይታሽሙ። በቃ 100 ካብ 100 እታ ሓሳብካ እየ ተቐቢለያ ዘለኹ። ጥዑም እዝጊ ዝሓትካዮ ወለን ሰላም፣ ከመይ ኣለኻ? ነቲኦም ውድባት ወጻኢ ካብ ዘሎ እቲ ውሳነ ዝነበረ በቲ ቻርተር ተቐቢሎም እንተ ደኣ ብሓባር ምስ ኣብ ክሰርሑ ኮይኖም ንኩሎም ኣብ ዘተ ይተኣተዉ ተባሂሉ፣ ከምቲ ዝድለ ኣይከደን እቲ ታሽሙ። ግን ሓደ ድዩ ክልተ ውድባት ኣለዉ ኣካል ናይዚ ጉባኤ ክኾኑ ዘብሉ። እቶም 18 ኦልሬዲ ንሳቶም ብሓንሳብ ኣብቲ ባይቶ ዝነበሩ እዮም። 22 ነርና። እቶም ዝረኣኻ ባዕልኻ እውን ኣኼባ ነርካ ኢኻ፣ ትፈልጦ ኢኻ። ስለዚ I think እዚኣቶም ሰሙን ተኾኑ እቲ ገዛ እቲ በሪ እቲ ግን ወፃኢ ካብኦም I think ክልተ ፖለቲካዊ ሓይልታት ኣሎ ዘበሉ፣ ገለ እውን ከም ተዓዘብቲ ዝሳተፉ ኣካላት እውን ኣለዉ ኣብቲ ጉባኤ ማለት እዩ። ስለዚ ተስፋ እገብር ጽባሕ ንግሆ ጠርናፊ ዝያዳ ይኸውን። ኣነ መስለኒ ቅድሚ ጉባኤ ዘይኮነ ድሕሪ ጉባኤ ዝያዳ ዝሰፍሐ ስራሕ ናይቲ ባይቶ ክህሉ፣ መሃሪ ጉባኤ ካብቲ ዝሓለፈ ተመክሮና ብፍላይ እቲ ጉድለታትና ነበረ ብግቡእ ገምጊምና ንኸደሉ። Anyhow ከምኡ እዩ። ስለዚ ተስፋ ገብር ኣነ ኣስተዋፅኦ ናይቶም ዓዳሚ ክኸውን እቲ ጉባኤ ብኡ ክኸይድ ምእንቲ ወዲአ ኣለኹ። ኣነ መስለኒ ንሳ እታ ሕቶ ናይ ጥዑም ዝግ ነበረት። ብኸምዚ ኢና ንኸዶ ዘለና። እዚ ስምምዕናን ከምኡ እዩ ነይሩ ማለት እዩ። Thank you. ታንክ ዩ ክቡር ጋሻና ኣቶ ነጋሽ ዑስማን። ይስማዕ ኣለኹ ዶ ክቡራት ተኸታተልትና? ኣቡ ዩኑስ ኣለኻ እንተኾንካ፣ ኣቡ ዩኑስ ኣለኻ እንተኾንካ፣ ኣቡ ዩኑስ እንድሕር ደየለኻ ኮንካ፣ በዚ ኣጋጣሚ ንክቡር ጋሻና እቲ መደብ ናይ ሕቶን መልስን ክንዛዝሞ ኢና ማለት እዩ። ኣብ ዝቕጽል ዘሎ ለበዋን ርእይቶን ክንቅጽል ኢና። ኣብ ለበዋን ርእይቶን ክንቅጽል ኢና። I hope ጋሻና ላስት ክልተ ሕቶ ዕድል ሂብና ነርና። ሓዲኦም ዕድል ረኺቡ ክሓትት፣ ክልቲኦም ሓቶም፣ ሓደ ግን ኣብ ዩንስ ክስታይ ኮይንና። ሶሪ ኣይተሓዙልና። ሕጂ እውን ደጊመ ተኸታተልትና ንክቡር ጋሻና ኣቶ ነጋሽ ዑስማን በዚ ኣጋጣሚ ክንፋነዎ፣ ነቲ ነዊሕ መግለጺ ዝሃበና ብዛዕባ ህልው ኩነታት ባይቶ፣ ናበይ ገጹ ከኣ ይኸይድ ወይ ይምርሽ ኣሎ። ሓደ ካብቲ ጽቡቕ ወረ እውን ባይቶ ኣብ ጥቓና ኣሎ ማለት እዩ። ባይቶ ኣብ ጥቓና እዩ ዘሎ ኣብ ኤሮፓ ሕጂ። ሓደ ካብቲ ጽቡቕ ፖዘቲቭ እዩ። ንባይቶ እንድሕር ደሊኹማ ሕጂ ርሒቓ ኣላ ከይትብሉ ኣብ ጥቓኹም ስለ ዘላ it will be very easy I think። ነገራት እንዳቐለለ ይኸይድ ኣሎ ኩሉ። በዚ ኣጋጣሚ ንጋሻና ናይ ብሓቂ ዓወትን ኣሳልጦን እንዳተመነና ከም ገዛ ሕድሪ ጀጋኑና ነቲ ሒዝኩሞ ዘለኹም ጉዕዞ ቃልሲ ሕጂ እውን ኣብቲ ሰፊሕ ኣስተምህሮን ሓበሬታን ዘተን ናይ ባይቶ ወኪልካ ዝሃብካና ምስቲ ዝቐረበ ሕቶታት እውን ዝተረስዐ ነገራት ክህሉ እውን ስለ ዝኽእል ከምኡ እውን ንኩሎም ሰማዕትና ላይፍ ዝከታተሉ ዘሎ ፌስቡክን ኣብ ካልእ ኢንተርነት ሳይታን መልእኽቲ ንህዝቢ ኤርትራ ዘለካ ኣብ ዲያስፖራ ዘሎ ህዝብናን ኣብ ውሽጥን ዝሰምዕን ዝከታተልን ዘሎ ንዕኡ መልእኽቲ ተለካ ዕድል ናይ መጠረሽታ ክህበካ ካና ኣቶ ነጋሽ ዑስማን። ኣሎ ኣሎ፣ ስማዕ ኣለኹ ዶ? ኤኒሃው ጽቡቕ ምሸት ኣምሲና። መቸም ከምዚ ዓይነት ርኽክብ ብዙሓት ግዱሳት ሃገራውያን ንነዊሕ ሰዓታት ከይሰልቸዎም ይህን ሚህን ኢልና ሓሳብ ብስምኩም ሓይሊ መንእሰይ ዘቕረቦ ከም ኣድሚን ከዓ እቲ ጽቡቕ ምኞታት ደስ ዝብል ኮይኑ ሓላፍነት ናይ ምድሓን ናይዛ ሃገር ናይ ኩላህና እዩ። ኣነ ተስፋ ገብር ሕድሪ ጀጋኑና እውን ኣካል ናይቲ ጉባኤ ክኸውን በቲ ኣድሚኑ መልክዕ ድዩ ብገለ ንሶም ኣሰናዳኢቲ እውን ክንዛረብ ኢና። ምክንያቱ ሓደ ካብቲ ናይ መቃለሲ ሜድያ ናይ ኤርትራውያን ስለ ዝኾነ፣ ከምኡ እውን እቶም ካልኦት ሩማት ምእንቲ ፍትሒ፣ ምእንቲ ብልጽግና፣ ምእንቲ ስኒት፣ ምእንቲ ዴሞክራሲያዊ ለውጢ ዝቃለሱ ኣካላት ነዚኣቶም ኩሉ ግዜ ኣብቲ ቃልሲ እጃሞም ክብ ምባል እዩ። ያው ነዚ ኩሉ ሰዓታት ተጻዊርኩምኒ ዝሰማዕኩም ብስም ኤርትራዊ ሃገራዊ ባይቶ ዲሞክራሲያዊ ለውጢ ዞባ ኤውሮጳ ክብ ዝበለ ምስጋና ከቕርብ እፈቱ። ቀጻሊ ኣብ ዝደለኹምና ግዜ ኸኣ ኣነ ድየ ካልኦት ብጾተይ ኣባላት ባይቶ ዘለዉ መጺና ኣብዚ መግለጺ ከነቕርብ፣ ሓሳብ ክንሰምዕ ካባኹም ክንከታተል፣ ምኽሪ፣ ማዕዳ፣ ነቐፌታ ክንሰምዕ ድልዋት ኢና። ስለዚ ካልእ ዝብሎ ዝውስኾ የብለይን። ተስፋ ገብር ከቢድ ጋሻ ኮይነ ኣይምሰኹን ምሳኹም። ምክንያቱ ሓሳብ ጋሻ ተኸቢድ መዓዝ ዝኸደለ ኢኻ ትብል፣ ኣነ ናይ ስራሕ ጉዳይ ኮይኑ እምበር ወጋሕ ትበለይ ትብል ምስ ገበርናያ ነርና። ግን ሕጂ ኣብ ስራሕ ተኣትዩ ስለ ዘሎ ብጣዕሚ ናትኩም ደገፍ ናትኩም ሓገዝ ከድልየና እዩ። ናይ ብሓቂ ኣብ በቦታኹም ዘለኹም እታ ትኽእልዋ ዓቕምኹም ዘፍቅዳ ኣብ ታሪክ ትምዝገብ እያ። ወስወስ ፈይፈይ ይብሉ ገለ ምፅሓይና ነይሩ ግርማይ። ሕጂ እውን ንስኻትኩም እውን ወስወስ በሉ። በብዘለኹምዎ ዓድታት እቲ ክግበር ዝከኣል ሰብ ዓቕሙ እዩ ዘብል፣ ሓደ ቅርሺ ክብለካ ክእል እዩ፣ እቲ ሓደ 10 ቅርሺ ክብለካ ክእል፣ እቲ ሓደ 100 ክብለካ ክእል እዩ። ናተይ ናትካ ነይቲ ሓደ ተኣኪበን ግን እንታይ ዝበሃል ምስላ ኣሎ፣ ከምዚ ለኒን ንሓደ 50 ኣብሎ ንብዙሓት ከ ፈውሲ ድዩ ወይ ገለ ዝብል ከምኡ ምስላታት ኣሎ እሞ፣ ስለዚ በጃኹም ኣብ ኤርያ ናትኩም ዘሎ ጻውዒተይ የቕርብ፣ ይምሕጸነኩም ኣለኹ። ጾሩ እወ። ንሓደ ጾር እዩ፣ ንብዙሓት ከኣ ፈውሲ ወይ ጨና እዩ ይበሃል ማለት እዩ። ኤናው፣ ቴንክ ዩ ዓብዱልዓዚዝ። ስለዚ ሲ በዚኣ ተላብየ ይውዳእ እዛ ክሳይ። እላበወኩም ኣለኹ፣ ምሕጽንታ የቕርብ ኣለኹ። ገንዘብ ከድልየና እዩ። ነዚ ጉባኤ ጥራሕ ዘይኮነ፣ ድሕሪ ጉባኤ ዝኸይድ ስራሕ ንዓና ዘይኮነ፣ ንኩሉ እቲ ዝኸይድ ምእንቲ ፍትሒ ዝኸይድ ምንቅስቃስ ሰብ ዓዓቕሙ ተቢሉ፣ ኩላህና ኢደይ ኢድካ ኢልና ክንዕወት ምእንትን። የቐንየለይ ሃይሊ መንእሰይ፣ ኩላኩም ኣሕዋት ኣሓት ኣዝየ የኽብረኩም። ንስራሕኩም ገዲፍኩም ምስ ቢልኩም ዘለኹም ናይ ብሓቂ ኣነ ተማሂረ ዝያዳ ካባኹም እሞ፣ ቴንክ ዩ ማይክ ፍሪ፣ የቐንየለይ። እንተ ጉድለታት ኣርእየ ከኣ ቅሬታ ኣይትሓዙለይ። ሰብ ኮይኑ ዘይጋገ ዘየጉድል የለን እሞ ኣብ ጉዕዞና ንምዕብል ማለት እዩ። ሽኩረን፣ ማሰላማ። ሽኩረን፣ ሽኩረን ኡስታዝ ነጋሽ ዑስማን። ንሕና ዝያዳ ነቐንየልካ፣ የቐንየልና ክንብለካ ኣፍቅደልና እውን ንሕና ዕድሜና ኣኽቢርካ፣ ሕጂ እውን ደጊምና ብሽም ገዛ ሕድሪ ጀጋኑ ኣመሓደርታ፣ ብሽም ኩሎም ተኸታተልትና የቐንየልና ክንብለካ ሕጂ እውን ደጊምና። ኣብ ቀጻሊ ከኣ ኣብ ጉዕዞ ናይ ቃልሲ ብሓደ ኣለና፣ ብሓደ ኣለና። ኣይ ሆፕ ኣድላይ ኣብ ትብልዎ፣ ኣገዳሲ እዩ ኣብ ትብልዎ ዝኾነ፣ ኣብዚ ዘለናዮ መድረኽ ንስኹም እውን ከም ሰብ ገዛ ኮንኩም ኳሕኲሕኩም እቲ ዝድለ መልእኽቲ ከተመሓላልፉ እዚ ገዛ ማዕጸኡ ክፉት እዩ። ንሕና ክሳብ ንጽውዓኩም እውን ኣይትጸበዩ። ምኽንያቱ እዚ ገዛ ናይ ህዝቢ ዘለዎ ገዛ ከኣ ንስኹም ኣካል ናይ ህዝቢ ስለ ዝኾንኩም፣ በዚ ኣጋጣሚ ክትጥቀምሉ ኩሉ ሻዕ ካባና ኣይትጸበዩ፣ ኣይትጸበዩ። ታንክ ዩ። በዚ ናይ ሎሚ ዝነበረ ስፍሕ ዝበለ ኣስተምህሮ ካብቲ ናይ ቅድሚ ሕጂ ኣካይዳ ቃልስና እንዳተጸረበ፣ ናብ ምዕብል ዝበለን ኣብ ጥቓ ህዝቢ እናቐረበ ዝኸይድ ዘሎ ቃልሲ እዩ ዝመስል ዘሎ። ኣይ ሆፕ ከኣ ናይ ኩልና ሓበራዊ ዝኾነ ቃልሲ ጉዕዞ ዝመጻሉ እዋን ይመስል ኣሎ እሞ፣ ክንራኸብ ኢና ኩልና ኣማስዩ። ክቡራት ኣሕዋት፣ በዚ ኣጋጣሚ ንርእይቶን ለበዋን ንጋሻና ካብቲ ዝሃቦ ናይ ሎሚ ምሸት ንኹልኹም ሬድ ኦፍ ክገብረልኩም። ብምክብባር ካብቲ ናይ ሎሚ ዝረኸብናዮ ኣስተምህሮ ዘለና ለበዋ ናብ ጋሻና፣ ለበዋ ናብ ባይቶ፣ ርእይቶ ከኣ እንተለኩም ካብቲ ዘምሰየ ዘተ፣ 7 ደቂቕ ክሳብ 10 ደቂቕ እንዳተጠቀምና ንብድሕሬና ዘሎ እንዳሰጋገርና ንኺድ ክቡራት ኣሕዋት። ታንክ ዩ ደጊመ ክቡር ጋሻና ኣቶ ነጋሽ ዑስማን። ታንክ ዩ። ማይክ ንዓኹም። መን እዩ ነይሩ? ኔቨር ጊቭ ኣፕ፣ ኣይ ቲንክ፣ ኔቨር ጊቭ ኣፕ ዲኻ መን ኢኻ ብሪጋ ነይርኩም? ማይክ ንዓኹም።